ሰላም ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ኣለኹም? ሰናይ ክትኮኑ ናይ ወትሩ ትምኒተይ እዩ። ኣብ ዘለናዮ ድማ እግዚኣብሔር ሰላምን ቅሳነትን ክህበና እንዳተመነኹ፣ ንሎማዓንቲ ድማ ሓድሽ ቪድዮ ሒዘ መፅየ ኣለኹ። ክሳብ ፍጻመ ምሳይ ክትጸንሑ ብኽብሪ ይዕድመኩም። ከመይ ኣሎ ቅንያት ትንሳኤ፣ ቅንያት ኣውደ ዓመት፣ ቅንያት ፋሲጋ? ጽቡቕ ኩሉ ብወገንኩም ተስፋ ገብር። ሎማዓንቲ ብዙሕ ግዜ ሰባት ውፅእ ኢሎም ከም ዘይዛረብሉ ዓይነት ኣርእስቲ ኢና ክንርኢ። ኣነ ካብ ናተይ ተመክሮ፣ ካብ ዝፈልጦ፣ ካብ ዝሰምዖ ሎማዓንቲ ምሳኹም ሸር ክገብር ኢለ መፅየ ኣለኹ። ዘለኩም ርእይቶ፣ ዘለኩም ሃናፂ ነቐፌታ ኣብ ታሕቲ ክፅበየኩም እየ። ብፍላይ ብዛዕባ እዚ ኣርእስቲ ንስኻትኩም ብፍላይ እቶም ደቂ ተባዕትዮ እንታይ ዓይነት ርድኢት ኣለኩም? ከምኡ እውን ደቂ ኣንስትዮ ኩላትና ማለት እዩ። እንታይ ዓይነት ርድኢት ኣለኩም? እንታይ ዓይነት ሓሳባት ኣለኩም? ንስኻትኩም ከ ከምዚ ዓይነት ነገራት ተዘጋጥመኩምስ እንታይ ዓይነት ግብረ መልሲ ምሃብኩም ዝብል እዩ ክኸውን እሞ፣ ናይ ሎማዓንቲ ኣርእስትና ብዛዕባ ወዲ ተባዕታይ ዝወለደ ኣቦ ቆልዑ ማለት እዩ። ከምኡ ድማ ጓል ኣንስተይቲ ቆልዑ ዘለዋ ሓዳር ንክትገብር ካልእ ብጀካቲ ዝወለደቶ ካልእ ሓዳር ንክትገብር ኣብቲ ናይ ወዲ ተባዕታይ ናይ ጓል ኣንስተይትን ሲ ሚዛናዊ ዘይኮነ ዓይነት ነገራት ኣሎ። ወላ ካብ ስድራ ትሪኦ ግብረ መልሲ፣ ካብቲ ሰባት እውን ዝዛረብዎ ትሰምዖ ብጣዕሚ በቃ ሚዛናዊ ዘይኮነ ነገር ኢኻ ትርእን ትሰምዕን። ኣብ ኤርትራ ከምኡ ነይሩ፣ ኣብዚ ደገ እውን ኣብ ገለገለ ከምኡ ብብዝሒ እውን ኣሎ ማለት እዩ። ስለዚ ብዙሕ ግዜ ኣነ ሕጂ ካብ ናተይ ተመክሮ ክዛረብ ተኮይነ፣ ጽቡቓት ክልተ ኣወዳት ቆልዑ ኣለውና። እቲ ሓደ እቲ ዓቢ 13 ዓመት ገይሩ ኣሎ። እቲ ንእሽተይ ከዓ ሕጂ ወርሒ 7 10 ዓመቱ ክገብሩ እዩ። ኦልሬዲ ሰብኡት ኮይኖም ኣለዉ። ጆርጅ ክልተ ቆልዑ ነይሮሞ። ኣዝዩ ማለት ኣነ ምስ ፈለጥኩ መጀመርታ ንዓይ ከገድሰኒ ዝደልዮ ሰለስተ ነገራት ነይረን። ካብተን ሰለስተ ነገራት እንድሕር ዝኾነ ነገር እንተዝህሉ ኣይደኖ ሎማዓንቲ እንታይ ኢሎም ተዛረብኩ ኣይፈልጥን እየ። ግን እተን ዝሓተትክዎ ሰለስተ ነገራት እየን ነይረን ኣገደሲ ንዓይ ማለት እዩ። ንዓኻትኩም ከዓ ካልእ ካልእ ክኸውን ይኽእል እዩ። እዘን ሰለስተ ነገራት ምስ ሓተትኮ ካብኣተን ከዓ ካብ ሰለስቲአን ነፃ ኮይኑ ፀኒሑ ማለት እዩ። ኣጋጣሚ ምስ ዝኾነ ሰብ ኣይተዛረብኩን። ንዝኾነ ሰብ ከምዚ ከም ዕላል ተካፍሎ ወይ ከም ገለ ትዛረበሉ ዘረባ ምስ ዝኾነ ሰብ ኣይተዛረብኩን። ኣጋጣሚ ኣቦይ ነይሮም፣ ኣባት ነብሰይ ማለት እዩ። ንዓኦም እየ ደዊለሎም ከምዝን ከምዝን ገለ ኢሎም ኣጋጣሚ ክመፅእ እየ ኢሎምኒ ብኣካል ተራኺብና ማለት እዩ። የዕሊለዮም ማለት እዩ። ኩሉ ምስ ኣዕለልኮም ከምዝን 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 ገለ ኢለ ብምሉኡ የዕሊሎም። ካብቲ ዝገረመኒ ነገር ንሶም ከዓ እቶም ኣቦይ ከዓ ነዘን ሰለስተ ሕቶታት ሓቲቶምኒ ማለት እዩ። ምስ ነገርክዎም እንታይ እሞ ፀገም ኣለዎ ገለ ኢሎም። ሕጂ እንታይ ይብሎም ኣነ ኣብ ውሽጠይ ግን ሓደ ነገር ኣሎ፣ ሓደ መልእኽቲ ኣሎ ዝነግረኒ እሞኒ ገለ ይብሎም ማለት እዩ። ኤንወይ ብከምዚኣ ምስኦም እውን ብዙሕ ኣተባቢዖምኒ፣ ፀገም ዝበሃል የብሉን፣ እዚ ደኣ ኖርማል እዩ ገለ ኢለ ብዙሕ ነገራት ከምዚ ፖዘቲቭ ነገር ኣወንታዊ ነገር ሞራል ሂቦምኒ ማለት እዩ። ህይወት ጀሚርና ካብ 2016 ክሳብ ሕጂ ብሓደ ኣለና ማለት እዩ። ኦልሞስት ካብ ንፋለጥ ከባቢ 11 ዓመት ገለ ኮይኑ ኣሎ ማለት እዩ። ካብ 2011 እየ ዝፈልጦ ክሳብ ሕጂ ማለት እዩ። እቲ ሓዳር ግን 2016 ኢና ጀሚርናዮ ክሳብ ሎማዓንቲ ፅቡቅ ኣለና። ኣወንታዊ ነገር ብዙሕ ኣወንታዊ ነገር ኣሎ፣ ብዙሕ ከዓ ኣሉታዊ ነገር ክህልዎ ክእል እዩ። ኣነ በዛ ነብሰይ ክዛረብ እንድሕር ኮይነ ብዙሕ ነገራት እየ ተማሂረ። ናተይ ህያባት እየ ኢለ እየ ዝሓስቦም ንዕኦም። ብጣዕሚ እየ ዝፈትዎም፣ ብጣዕሚ እየ ዘኽብሮም። ንሰብ እንታይ ዓይነት ኣደሲ እንታይ ዓይነት ኣደ ክትከውን ከም ዘለዋ ብትኽክል ከምዚ ብዘረባ ጥራይ ዘይኮነስ ኣብቲ ውሽጢ ኣትየ ዝምሃሩኒ ክልቲኦም እዮም። ናይ ብሓቂ ምሻሎ ደይርስዖ ሓቂ እዩ፣ ምሻሎ ክክሕዶ ዘይደሊ ሓቂ እዩ። እቲ ቀደም ዝፈልጦ ዝነበርኩን ንዓኣቶም ምስ ረኸብክዎ ዝፈልጦን ሰማይን ምድርን እዩ፣ ወላ ሓንቲ ዘራኽብ ነገር የብሉን። እንታይ ደኣ እዩ እሞ ንወዲ ተባዕታይ ከምዚ ነገራት ቀሊል ዝኾነሉ ወይ ጓል ካልእ ጓል ንኽረክብ ዝቐለሉ፣ ንምንታይ ንጓል ኣንስተይቲ ኸ ከምኡ ዘይኮነላ? ስለምንታይ ፍትሓዊ ዘይከውን? ገለ ገለ ምስ ገለ ደቂ ተባዕትዮ ዝተዛረብክዎ ነይሩ። ሕጂ ከቢድ እዩ፣ ንሳ ቆልዓ ስለ ዘለዋ ናብኡ ሙቭ ስለ ትገብር ገለ ገለ ዝብል ነገራት ርእይቶታት ገለ ኣሎ ካብ ሰባት ዝረኸብኮ ማለት እዩ። ንሳስ ኣባኻ እንድያ ሙቭ ትገብር ዘላ፣ ደቅኻ ክመፁ እንድዮም፣ ዝተፈላለየ ነገራት እዩ ዘሎ። ግን እቲ ልዕሊ ኩሉ ንዓይ ዝመስለኒ ኣብዚ ርእስኻ ምቕባል እዩ። ነታ ጓልሲ ብኩሉ ነገራታ ንስኻ ክትድግፋ፣ ከም ደቅኻ ኮይኖም ክትዕብዮም ከተተዓብያ እንድሕር ወሲንካ ኣለኻ ኮይንካሲ ንዓኣ ልዕሊ ኩሉ መጀመርታ ምርጫኻ ንሳ እንድሕር ኮይና፣ እቶም ቆልዑ ከዓ መጀመርታ ክንሓስቦ ዘለና ወዲ ተባዕታይ ይኹን እታ ጓል ኣንስተይቲ ይኹን ብምንታይ ምኽንያት እዮም ኣብ ከምኡ ደረጃ በፂሖም ቆልዓ ክህልዎም ድኽእል? ዝተፈላለየ ነገራት ኣሎ። ተዓሚፃ ክትከውን ትኽእል፣ ወላ ሕማቕ ሕሉፍ ህይወት ነይርዋ ክኸውን ይኽእል። ኣብቲ ግዜ እቲ ግን ዘላቶ ተቐይራ ካልእ ሰብ ኮይና ክትከውን ትኽእል እያ። ምናልባት ተመሪዓ ተፋቲሓ ምናልባት ምስኣ ክኸይ ዘይክእል ሰብ ኮይኑ፣ ዋላ ገዲፍዋ እውን ክኸውን ይኽእል። ንሳ ሓዳራ እንዳደለየት ገዲፍዋ ክኸውን ይኽእል። ከምኡ ድማ ተመሪዓ ፅቡቕ ሓዳር እንከለዋ ከዓ ብሞት ዝተፈለያ ጓል ኣንስተይቲ ክትከውን ትኽእል እያ። ምክንያቱ ኣብቲ ውሽጢ እንድሕር ኣቲና ነቲ ሰብ እንድሕር ቅርብ ኢልና እንድሕር ሓቲትናዮ ወይ እንድሕር ፈሊጥና፣ እቲ ውሽጡ እንድሕር ፈሊጥናዮ፣ ብዙሕ ነገራት፣ ብዙሕ ፀገማት እውን ኣሎ። ገሊኡ ሰብ እውን ኣሎ፣ ምሳኻ መፂኡ፣ ፅቡቕ ህይወት ክትከይ ፀኒሕካ ኣብ መንጎ ክትሰማማዕ ኣይትኽእልን እሞ ነቲ ህይወት እንታይ ድበሃል ትገብሮ። ሕጂ ኩሉ ግዜ ክንሓትት ክንክእል ኣለና፣ ንምንታይ ከምኡ ኮይኑ? ኦኬ፣ ወሊዱ እንድሕር ክኸይድ ደልዩስ እንታይ እዩ እቲ ከምኡ ዝገብሮ ዘሎ? ካብ ምንታይ እዩ ከምኡ ኮይኑ? እታ ጓል ኣንስተይቲ ስለምንታይ ኣብ ከምኡ ደረጃ ወዲቓ ኢልናስ ክንሓስብ፣ ንዓኣ ከዓ ልክዕ ከምቲ ወዲ ተባዕታይ ክንሓስበላ፣ ህይወት እውን ከም ዘድልያ ክንሓስበላ ክንክእል ኣለና። ኣነ ዝገርመኒ ቀደም ኣብ ኤርትራ ማለት እዩ፣ ሓደ ተመርዒው ወሊዱ ገለ ብዙሓት ቆልዑ ዘለዎ፣ ወላ ዓበይቲ ቆልዑ እንከለዎ፣ ንእሽተይ ጓል ድንግል ጓል ይምርዖ። ካብ ዓዲ ድዮም ደምፅሉ፣ ካብ ዝተፈላለየ ነገራት ደምፅሉ። ሕጂ ብጣዕሚ እዩ ዝገርመካ፣ ሓደ ሓደ ግዜ ሲ ሚዛናዊ ዘይኮነ፣ እቶም እንዳ ጓል ሲ ጓሎም ክህቡ ፀገም ዝበሃል የብሎምን። እቶም እንዳ ወዲ ግን ንምንታይ ጓል ከምኡ ዓይነት ጓል ክወስዱ ፀገም ዝኾኖ? ብዙሕ ዘረባታት፣ ብዙሕ ባእሲ፣ ብዙሕ ፍሕፍሕ ይፍጠረሉ። ቅድሚ ሕጂ ሲ ብዙሕ ግዜ ኣነ ይርኢ ነይረ ኣብ ኤርትራ ማለት እዩ፣ ከምኡታት ነገራት ማለት እዩ። እዚ ግን ክኸውን የብሉን። ገለገለ ከዓ ለባማት ከዓ እንታይ ይገብሩ? እቲ ወዲ ብፍላይ ተመርዒው እንድሕር ሓዳር ፈቲኑ ነይሩ ኮይኑ፣ ከምኡ ዝፈተነት እንታይ ድበሃሎ ደ ሓያም ገለ እዩ ድበሃል። ከም እኮ ክብል ኣይደሊን እየ፣ ሓቂ ዘረባ፣ ሶሪ። ግን ከምኡ ዓይነት ጓል ኣንስተይቲ የምፅሉ እሞ ብሓንሳብ ሓዳር ገይሮም። እዚ ሕጂ ሚዛናዊ እዩ። ክልቲኦም ዳርጋ ሓደ እዮም። ክልቲኦም ህይወት ፈቲኖም ነይሮም፣ ተመሪዖም ተፋቲሖም እዮም። ህይወት ከዓ ብሓንሳብ ክቕፅሉ ፀገም ዝበሃል የብሉን። ግን ኣብ ደቂ ኣንስትዮ ሕጂ ቶታሊ ዳርጋ የለን ክንብል ንኻ፣ እቲ ከምኡ ዘጋጥመን ቆልዑ ወሊደን ካልእ ዘይወለደ ሰብ ዘጋጥመን ብኣፃብዕቲ ዝቁፀር ሰብ እዩ፣ ውሑድ ሰብ እዩ። ወላ እቲ ከምኡ እንከሎ ብዙሕ ቻለንጅ ኣለዎ። ብዙሕ፣ ብዙሕ በቃ ኣነ ዝፈልጦ፣ ኣብዚ ዓዲ ኣብ ሽወደን ማለት እዩ፣ ቆልዑ ዝወለደት፣ ሓዳር ገይሩ ገለ መለ ብዙሕ ነቲ ወዲ፣ ከመይ ጌርካ ምዚኣ ትኸይድ፣ ከመይ ጌርካ እዚኣ ከምዚኣ፣ እዚኣ ከምዚኣ ገለ መለ። ዋ፣ ኣንቱም ሰባት፣ እሱ ፈትዩ ነቲ ህይወት ካብ ጀመሮ ወይ ካብ ደለዮ፣ ምስኣ ክነብር ካብ ወሰነ፣ ንዓኣ እኮ ክመርፃ እንከሎ ደምርፀሉ ምኽንያታት ኣለዎ፣ መዓት ምኽንያታት ኣለዎ። ኣነ ሕጂ ንጆርጅ ክመርፆ እንከለኹ ብዙሕ ፅቡቕ ነገራት፣ ብዙሕ በቃ ቆፂርካ ዘይትውድኦ ሰናይ ነገራት፣ ቆፂርካ ዘይትውድኦ ፅቡቕ ነገራት ኣለዎ። ብዙሕ ነገራት ማለት እዩ፣ ክትቆፅሮ ዘይትኽእል። ሕጂ ንዓኻ ዝረኣየካ ሰናይ ነገር ኣሎ፣ ውሽጥኻ ብዙሕ ግዜ ይዛረበካ እዩ። ስለዚ ነቲኦም ከምኦም ዓይነት ሰባት ክነተባብዖም፣ በቲ ኮይኑ፣ በቲ ኮይኑ እኮ እታ ጓል ኣንስተይቲ እኮ ሓፍትኻ እያ፣ ጓል ገዛውትኻ እያ፣ መተዓቢትኻ እያ፣ ዘመድካ፣ ኣዴኻ፣ ኩሉ ነገርካ ምሻ ኣሎ። ጓል ኣንስተይትስ ብኩሉ ነገር ክትቆፅራ ትኽእል ኢኻ። ፅባሕ ንጎ እውን ንጓልካ እውን ከምኡ ከጋጥማ ክእል ትፈልጦ ነገር የለን። ስለዚ ኩሉ ግዜ በጃኹም፣ ፍትሓውያን ንኹን። ኣነ ሕጂ እዚ ነዛ ቪድዮ ክሰርሕ ዘግበረኒ ምኽንያት ኣብ ፌስቡክ፣ ገለ ስእሊ ፖስት ዝኾነ ስእሊ ርእየ፣ ናይዞም ኣርቲስት ማለት እዩ፣ ናይ ፌበንን ናይ ኣማኑኤል ሞደሻን። ኣጋጣሚ ፌበን ቆልዓ ኣለዋ፣ ገለ መለ ገለ ማለት እዩ፣ ወዲ 9 ዓመት ቆልዓ ገለ ኣለዋ፣ ከምኡ ድብል ፅሑፍ ኣንቢበ ማለት እዩ። ሕጂ፣ ኣብቲ ኮመንት ዘንበብኮ፣ ሓደ ሰብ፣ ዘንበብኮስ ብጣዕሚ በቃ ደይከውን ዘረባ ምሻሎ፣ ካብ ሰብ ከምኡ ዓይነት ነገራት ክተውፅእ ዘይግባእ ነገራት፣ ኣውፅኡ ርእየዮ ማለት እዩ። ብጣዕሚ ተሰሚዕኒ ማለት እዩ። That's why ነዛ ቪድዮ እዚኣ ክሰርሓ ተገዲደ ማለት እዩ። ሓደ ሰብ ቆልዓ ወሊዱ ማለት ሲ ህይወቱ ፀልሚቱ ወይ ህይወቱ ተወዲኡ ማለት ኣይኮነን። ምክንያቱ ብምንታይ ምክንያት፣ ብምንታይ ኣብ ከምኡ ደረጃ በፂሑ ሲ ክንሓትት ውሽጢ ነቲ ሰባት ኣቲና፣ ሓቲትና ነቲ ህይወት ምናልባት ኣይፍለጥኒ እኮ፣ ሰናይ ዝኾነ ፅቡቕ ዝኾነ ህይወት ክትሕልፍ ትኽእል ወይ ከዓ ከምዚ ኣነ ከዓ፣ ቅድሚ ሕጂ ዝነበረኒ ርድኢትን፣ ሕጂ ዘለኒ ርድኢትን በበይኑ፣ ከምኡ ከዓ ክትመሃር ትኽእል ኢኻ። ኩሉ ግዜ ትምህርቲ፣ ቦርሳ ተሸኪምካ ትምህርቲ ናይ ዝኸድካ ወይ ደገ ወፂኻ ናይ ዝተምሃርካ ማለት ኣይኮነን። ኣብ ውሽጢ ገዛኻ ብደገ መፂኡ ዝምህረካ ብዙሕ ትምህርትታት ኣሎ። ብዙሕ፣ ብዙሕ፣ ብዙሕ በቃ ቁፅሪ ዘይብሉ ማለት እዩ። ስለዚ በጃኹም፣ ብፍላይ ፍትሓውያን ንኹም እቶም ደቂ ተባዕትዮ፣ ብፍላይ ኣብዚ፣ ካብዚ ንኣነ ዝተዛረብክዎ ነገራት እንድሕር ርእይቶ ኣለኩም ወይ ናትኩም ሓሳባት፣ ምክንያቱ ንኩላትና ክምህረና ስለ ዝኽእል፣ ንዓይ እውን እንተተጋጌ ክትእርሙኒ ማለት እዩ። ነቲ ናትኩም ሓሳባት ከዓ ንካልእ ሰባት ክምህሮም ስለ ዝኽእል፣ ምናልባት ኣብ ከምኡ ዓይነት መገዲ እውን ክህልዉ ይኽእሉ። ምውሳን ስኢኖም፣ ዋላ ብስድራ ቤት ድዩ ብገለ ድዩ ብገለ ዝተፈላለየ ነገራት፣ ውሳነ ስኢኖም፣ ምናልባት እቲ ናትኩም ትፅሕፍዎ ከተባብዖም ስለ ዝኽእል ሓደራ ይብለኩም። ንሎማዓንቲ ዝሓሰብኳ እዚኣ ነይራ። ምናልባት፣ ብዙሕ ተዛሪበ፣ ሓቂ ምዝራብ ግን፣ ኣብ ውሽጠይ ዝነበረ ነገራት ስለ ዝኾነ፣ ክንተሓጋገዝ ኣለና፣ ክንደጋገፍ ኣለና። ነታ ጓል ፅግዕ ኢልና ሽግራታን ፀገማታን ክንርዳኣላ ክንክእል ኣለና እብል። ነቶም ደቂ ተባዕትዮ እውን ከምኡ ቻለንጅ ዘለዎም ደቂ ተባዕትዮ እውን ኣለዉ። ውሽጢ ኣቲና ክንርዳኣሎም፣ ኣብ ጎኖም ኮይና ኣጆኹም ክንብሎም ናትና ደገፍ ናትና ስራሕን ክኸውን ተስፋ ይገብር። ንሎማዓንቲ ሓሰብኳ እዚኣ እያ ነይራ። እግዚኣብሔር ሰላሙ ያብዝሓልና። ሰሰናይ ብሩኽ መዓልቲ።